ጽባቐ መጻወድያ ትብዓት ስግኣት እዚ ኩሉ ኣብ ህይወት ሓንቲ መንእሰይ ተኣሳሲሩ ድሕረቲ ግርማ ሞገስ ናይቲ ንጉሳዊ ቤተ መንግስቲ ዝተሓብአ ተንኮል ሓደጋ ምጽናት ዓሌትን ኣብ ኢድ ሓንቲ ጓል ኣንስተይቲ ወዲቑ ኣብ ግዝኣት ፋርስ ኣብ ዘመን ሓደ ዓቢ ንጉስ ታሪኽ ሓንቲ ኣይሁዳዊት ጓል ብዘይተሓሰበ ኣጋጣሚ ንግስቲ ኾነት ጽባቐኣ ንልቢ እቲ ንጉስ ሰረቆ እንተኾነ ግን መንነታ ተሓቢኡ ጸንሐ ስለምንታይ እዚ ምስጢር እዚ ንምድሓን ህዝባ ወሳኒ መፍትሕ ሒዙ ድዩ ናይቲ ቤተ መንግስቲ ሓጎስ ክሰራሰር ወይኒ ክንቆርቆር ከሎ ቁጥዐቲ ንጉስ ከም ሓዊ ክነድድ ከሎ ኣብ ማእኸል ዝኹሉ ግን ሓደ ክፉእ ሰብ ተንኮለኛ ወዲቱ ይኣልም ንዝፋነቲ ንጉስ ተጠቂሙ ንሙሉእ ህዝቢ ኣይሁድ ንምጥፋእ ኣዋጅ የውፅእ ጽላሎት ሞት ኣብ ልዕሊ እቲ ህዝቢ ኣንጸላልዩ ብኸትን ዋይታን ኣብ ኩሉ መንገዲ ተሰምዐ ንሳ ኣብ ቤተ መንግስቲ እኳ እንተኾነት ሰቆቃ ህዝባ ትሰምዕ ኣላ ስቕታኣ ወርቂ ድዩ ወይስ ንጥፍኣት ይመርሕ ከቢድ ምርጫ ገጠማ ብዘይ ዕድመ ናብ ንጉስ ምቕራብ ሞት ይኽትል እቲ ሕጊ ንጹር እዩ እንተኾነ ግን ንህዝባ ከተድሕን ሕጊ ክትጥሕስ ይከኣላ ዶ ይኸውን ትብዓትን ፍርሕን ክቃለሱ ከለዉ እምነትን ጥርጣረን ክዋግኡ ከለዉ ህልውና ሓደ ህዝቢ ኣብ ሓንቲ ቃል ተንጠልጢሉ ካብ ርእሲ ፍትወት ነፃ ዝኾነት ጅግና ጓል ኣንስተይቲ ኣብ ታሪኽ ኣሰር ዘንበረት ንግስቲ ኢድ ኣምላኽከ ኣብዚ ኩሉ ኣብያ ኣላ ክቡራት ተኸታተልትና ናብ ጥንታዊት ፋርስ ናብቲ ንጉሳዊ ቤተ መንግስቲ ናብ ሓንቲ ተባዕ ልቢ ጓል ኣንስተይቲ ናብ ዝግበር ኣገራሚ ጉዕዞ ይዕድመኩም እዚ ናይ መጽሓፍ ቅዱስ ታሪኽ ጽባቐኣ ትብዓታ እምነታ ተጠቂማ ንህዝባ ካብ ጥፍኣት ዘድሓነት ንግስቲ ኣስቴር ዘይርሳዕ ታሪኽ እዩ እዚ ታሪኽ እዚ እዝራ ናብ ኢየሩሳሌም ቅድሚ ምምላሱ ብሂደት ዓመታት ኣብ ግዝኣት ፋርስ ዝተፈጸመ እዩ እቶም ምሩኻት ኣይሁድ ዝነበሩ መርዶክዮስን ኣስቴርን ኣብ ርእሰ ከተማ ፋርስ ይነብሩ ነበሩ ሃይማኖቶምን ሕጊ ሙሴን ንምኽታል ኣብ ዝገብርዎ ዝነበሩ ጻዕሪ ኣብቲ ማሕበረሰብ ብዙሕ ተፈታውነት ኣይነበሮምን ይኹን እምበር መርዶክዮስ ብተደጋጋሚ ንህዝቡ ካብ ሽግር ስለ ዘድሓነ ንኣስቴር እውን ብዛዕባ እቲ ሓያል ኣምላኽ ብተደጋጋሚ ይምህራ ነበራ ካብቲ ኩነታት ከም እንርድኦ መርዶክዮስ ኣብቲ ኣብ ሱሳ ዝነበረ ቤተ መንግስቲ ሓላፍነት ነበሮ ምስ ካልኦት ኣገልገልቲ ንጉስ ኮይኑ ኩሉ ግዜ ኣብ ኣፍ ደገ ቤተ መንግስቲ ይቕመጥ ነበረ ኣስቴር ንእስነታ ከመይ ከም ዘሕለፈቶ ዝፍለጥ ነገር የለን እንተኾነ ግን ነቲ ዘዕበየ መርዶክዮስ ዘድልዩ ነገራት ተማልአሉ ከም ዝነበረትን ገዝኡ ጽቡቕ ጌራ ትሕዘሉ ከም ዝነበረትን ምግማት ይከኣል ገዝኦም ካብቲ ንጉሳዊ ቤተ መንግስቲ ቀረባ ኣብቲ ትሑት ናብራ ዝነበሮም ሰባት ዝነብርሉ ከባቢ ነበረ ካብ ብዙሕ ዓመታት ኣቐዲሙ ናቡከደነፆር ንስድራ ቤት ኣስቴር ካብ ኢየሩሳሌም ናብ ሱሳ ማሪኹ ኣምፂዎም ነበረ ንኣስቴር ዘዕበያ ወዲ ሓወባኣ መርዶክዮስ እሙንን ትጉህን ኣገልጋሊ ንጉስ ነበረ መርዶክዮስ በታ ዘዕበያ ጓሉ ይኾርዕ ነበረ ኣስቴር ትሕትን ሕያወይትን ንመርዶክዮስ ኣዝያ ምእዝዝቲ ነበረት ንጉስ ኣርጤክሰስ ዓቢ ንጉስ ነበረ ግዝኣቱ ድማ ክሳብ ኢትዮጵያ ይዝርጋሕ ነበረ ሓደ መዓልቲ ኣብ ሱሳ ኣብ ቤተ መንግስቲ ብዛዕባ ዝተፈጠረ ኣገራሚ ኩነታት ወረተ ዘርግሐ ኣርጤክሰስ ንምዃንንቱ ኣብ ዝገበሮ ግብጃ ምግብን ወይንን ብበዝሒ ድሕሪ ምቕራብ ነታ ጽብቕቲ ንግስቲ ኣስጢን ናብቲ ግብጃ ጸውዓ ንሳ ግን ክትመጽእ ኣበየት በቲ ቁጥዐ ዝተመልአ ንጉስ ንኣስጢን ከመይ ገይሩ ቀጽዓ ከም ዘለዎ ምስ ኣማኽርቱ ተዘራረበ በዚ ምኽንያት እዚ ድማ ካብ ንግስነታ ተኣለየት ስለዚ ኣገልገልቲ ንጉስ ኣብ ምልእቲ እታ ሃገር እንዳዞሩ ጽቡቓት ጎራዙ ኣዋልድ ክደልዩ ጀመሩ ንጉስ እውን ካብዞም ጎራዙ ኣዋልድ ሓዳሽ ንግስቲ ክመርጽ ነበሮ ኣስቴር ኣብ ዓይኒ ገልገልቲ ንጉስ ኣተወት ካብ መርዶክዮስ ወሲዶም ምስተን ካልኦት ተኣከባ መንእሰያት ኣዋልድ ናብቲ ካብ ኪኒ ወሓዘ ዝርከብ ዓቢ ቤተ መንግስቲ ወሰድዋ መርዶክዮስ እታ ዘዕበያ ጓሉ ንዘየምልኽ ሰብ ክትምርዖ ይደለየን ይኹን እምበር እቲ ኩነታት ካብ ዓቕሙን ላዕሊ ነበረ ኣስቴር ቅድሚ ምውሳዳ መርዶክዮስ መንነታ ከይትዛረብ ኣጠንቀቓ ሄጌ ዝተባህለ በዓል ስልጣን ብኩነታት ኣስቴር ኣዝዩ ስለ ዝተማረኸ 7 ተገልገልቲ ደቂ ኣንስትዮን ካብ ኩለን መንበሪ እቲ ዝበለጸ ክፍሊ ንኣስቴር ብምሃብ ዓብዪ ሕውነታዊ ፍቕሪ ኣርኣያ
ኣስቴር ብኩሎም ዝርእዋ ሞገስ ረኸበት። እንተኾነ ግን ካብ ኣካላዊ ጽባቐን ላዕሊ ትሕትናን ጥበብን ዓቢ ዋጋ ከም ዘለዎም ትፈልጥ ነበረት። ንኣብነት መርዶክዮስ ብዛዕባ መንነታ ንዝኾነ ሰብ ከይትነግር ስለ ዝኣዘዛ ኣስቴር ጓለቤ ሃገር ምዃናን ካበይ ወገን ከም ዝኾነትን ኣይገለጸትን። ንግስነታዊ ቤተሰብ ፋርስ ናይ ኣይሁድ ጽልኢ ስለ ዝነበሮም እዩ ከምኡ ዝበላ። ኣስቴር ብኣካል ካብኦም እኳ እንተተፈለየት ብጥበብ ከምትመላለስን እምንቲ ከም ዝኾነትን ምፍላጡ ግን ዕረፍቲ ሃቦ። ኣስቴር ናብ ቅድሚ ንጉስ ትቐርበሉ ግዜ ምስ በጽሐ ንነብሳ ንምውቃብ ዝኾነ ነገር ክትሓትት ናጽነት ተዋሂብዋ ነበረ። ንሳ ግን ካብቲ ሄጌ ዝሃባ ወጻኢ ካልእ ኦልሓንቲ ሓተተትን። ንንጉስ ንምምራኽ ጽባቐ ጥራይ እኹል ከም ዘይኮነ ተገንዚባ ነበራት። ንጉስ ካብ ኩለን ኣዋርድ ንላዕሊ ንኣስቴር ፈተዋ። ኣብ ቅድሚኡ ሞገስን ፍቕርን ረኸበት። ስለዚ ኣኽሊል ንግስነት ኣብ ርእሳ ደፍኣላ። ኣብ ክንዲ ኣስጢን ድማ ንግስቲ ገበራ ይብለና እቲ ታሪኽ። ኣስቴር ጠባያ ኣይተቐየረን። ንግስቲ ብምዃና ንኣምላኽ ኣይረስዐትን። ነቲ ዘዕበያ መርዶክዮስ እውን ተኽብሮ ነበረት። ኣስቴር ከም ኣቦ ኮይኑ ንዘዕበያ መርዶክዮስ እምንቲ ምዃና ቐጸለት። ምስ ኣይሁድ ዝነበራ ርክብ ድማ ብምስጢር ሓዘቶ። መርዶክዮስ ንንጉስ ኣርጤክሰስ ንምቕታል ዝተኣለመ ወዲት ምስ ፈለጠ ኣስቴር ንንጉስ ከተጠንቅቕ ዝነገራ መልእኽቲ ብተኣዛዝነት ኣመሓላለፈት። በዚ ድማ እቲ ወዲት ፈሸለ። ሃማ ዝተባሃለ ሰብ ኣብ ቤተ መንግስቲ ኣርጤክሰስ ልዑል ስልጣን ነበሮ። ንጉስ ቀንዲ ኣማኻሪኡ ገይሩ ሾሞ። ካብኡ ሓሊፉ ሰባት ነዚ በዓል ስልጣን እዚ ክሰግድሉ ትእዛዝ ኣውፅአ። እዚ ሕጊ ኣብ ልዕሊ መርዶክዮስ ፀገም ፈጠረ። ንንጉስ ክእዘዝ ከም ዘለዎ እኳ እንተኣመነ ትእዛዝ ኣምላኽ ምጥሓስ ግን ኣይደለየን። ሃማ ኣጋጋዊ እዩ፣ ክስገድ ኣይግብኦን። ሃማ ኣጋጋዊ ምዃኑ ትውልዱ ካብቲ ነቢይ ኣምላኽ ዝነበረ ሳሙኤል ዝቐተሎ ንጉስ ኣጋግ እዩ ማለት እዩ። ኣማሌቃውያን ኣዝዮም ክፉኣት ብምንባሮም ጸላእቲ ኣምላኽን እስራኤላውያንን ነበሩ። ኣምላኽ ድማ ኣማሌቃውያን ከም ሃገር ክጠፍኡ ወሲኑ ነበረ። ስለዚ ሓደ እሙን ኣይሁዳዊ ንኣማሌቃዊ ከመይ ገይሩ ክሰግድ ይኽእል? መርዶክዮስ ነዚ ክገብር ስለ ዘይከኣለ ጸኒዑ ደው በለ። ሃማ ግን በዝተበሳጩ ንመርዶክዮስ ጥራይ ዘይኮነስ ንኹሎም ወገናት ኣይሁድ ንምጥፋእ ተበገሰ። ብዛዕባ ኣይሁድ ሕማቕ ወረ ብምንዛሕ ንንጉስ ኣእመኖ። መንነቶም እኳ ከይገለጸ ኣብ መንጎ ህዝቢ ተዘሪኦምን ተበታቲኖምን ዝነብሩ ተራ ሰባት ምዃኖም ገለጸ። ካብኡ ሓሊፉ ሕጉ ንጉስ ከም ዘየኽብሩን ስጋት ዝፈጥሩ ዓመፀኛታት ምዃኖምን ተዛረበ። ሃማ ኣብቲ ግዝኣት ዝርከቡ ኣይሁድ ንምቕታል ዘድሊ ወጻኢታት ንምሽፋን ብዙሕ ገንዘብ ናብ ግምጃ ቤተ ንጉስ ከም ዘእቱ ተዛረበ። ኣርጤክሳስ ሃማ ዝኾነ ትእዛዝ ከውፅእን ነቲ ትእዛዝ ብማሕተም ከጽድቕን ናይ ቀለቤት ማሕቶም ሃቦ። ሃማ ብመርዶክዮስ ተበሳጩ ሙሉእ ኣይሁድ ንምጭፍጫፍ ኣዋጅ ኣርቀቐ። ብድሕሪኡ መልእኽተኛታት ብዛዕባ እቲ ኣብ ልዕሊ ህዝቢ ኣይሁድ ዝተፈረደ ሞት ዝገልጽ መልእኽቲ ኣብ ምልእቲ ፋርስ ንምብጻሕ ናብ ኣርባዕቲኡ መኣዝን ብፈረስ እንዳጋለቡ ኸዱ። እዚ ኣዋጅ እዚ ኣብ ኣይሁድ ምስ ተሰምዐ እቶም ነበርቲ ኣዝዮም ተረበሹ። ኣብቲ እዋን እቲ ኢየሩሳሌም መከላኸሊ ቀጽሪ ኣይነበረን። ካብ ግዝኣት ባቢሎን ዝተመለሱ ኣይሁድ ነታ ከተማ ዳግማይ ንምህናጽ ይጽዕሩ ነበሩ። መርዶክዮስ ነዚ ዘስካሕክሕ ወረ ምስ ሰምዐ ብዛዕባቶም ኣብ ኢየሩሳሌምን ሱሳን ዝነብሩ ፈተውትን ኣዝማዱን ሓሰበ። ብጭንቀት ዝተዋሓጠ መርዶክዮስ ክዳኑ ቀደደ፣ ጓሂ ተኸደነ፣ ኣብ ርእሱ ሓመድ ነስኒሱ ናብ ማእኸል ከተማ ወፂኡ ድምፁ ዓዋቢሉ ኣልቀሰ። ሃማ ግን ብዛዕባ እቲ ዘውፅኦ ሰበብ ኣብ ሱሳ ዝነብሩ ብዙሓት ኣይሁዳውያንን ፈተውቱን ዝሰምዖም ዝነበረ ስምባደን ግዲ ከይገበረ ምስ ንጉስ ኮይኑ ወይኒ ንምስታይ ተቐመጠ። መርዶክዮስ ንኣይሁድ ንምድሓን ስጉምቲ ክወስድ ከም ዘለዎ ፈለጠ። ኣስቴር መርዶክዮስ ዘጋጠሞ ጭንቂ ሰምዐት። ክዳን ሰደደትሉ፣ ንሱ ግን ክጸናና ኣይከኣለን። ምናልባት እውን ኣምላኽ እታ ዝፈትዋ ኣስቴር ካብኡ ተፈልያ ክትውሰድን ሰበይቲ ሓደ ኣረማዊ ገዛ ክትከውንን ስለምንታይ ከም ዘፍቀደ ንነዊሕ ግዜ እንዳሓሰበ ጸኒሑ ይኸውን። ሕጂ ግን ምኽንያቱ ተገሊጹሉ እዩ። መርዶክዮስ ኣስቴር ናብ ህዝባ ቀሪባ ብዛዕባ ህዝባ ጥብቅና ብምግባር ንንጉስ ክትልምኖ ዘማሕፅን መልእኽቲ ሰደደላ። ኣስቴር እቲ መልእኽቲ ምስ በጽሓ ምስ እምባዳ ኣይተርፍን። እዚ ጋጣመ እዚ ንእምነታ ኣዝዩ ዝፍትን ነበረ። ነቲ ንመርዶክዮስ ዝሰደደቶ መልሲ ከም ንርድኦ
ኣዝያ ፈሪሓ ነበረት። ሕጊቲ ንጉስ እንታይ ከም ዝብል ኣዘኻኸረቶ። ሓደ ሰብ ብዘይ ጻውዒት ናብ ንጉስ እንተቐሪቡ ህይወቱ ከም ዝስእን ትፈልጥ ነበረት። ከምዚ ዝበለ ጥፍኣት ዝፈጸመ ሰብ ብህይወት ክተርፍ ዝኽእል ንጉስ እቲ ናይ ወርቂ ዘንጉ እንተዘርጊሕሉ ጥራዩ። ኣስቴር ንጉስ ምሕረት ከርእያ ኢላ ትጽበየ ዝነበረት ምኽንያት ኣይነበረን። ኣስቴር ን30 መዓልታት ንጉስ ክትኣቱ ከም ዘይጸውዓ ንመርዶክዮስ ነገረቶ። እቲ ባህሪኡ ዘይፍለጥ ንጉስ ንነዊሕ ግዜ ስለ ዘይጸውዓ ኣብ ቅድሚኡ ዝነበራ ተፈታውነት ከም ዘጥፍአት ጌራ እንተሓሲባ ዘገርም ኣይኮነን። መርዶክዮስ ኣስቴር ዝነበራ እምነት ንምብርታዕ ሓያል መልሲ ሃባ። ስጉምቲ ከይወሰደት እንተተሪፋ ኣይሁድ ካብ ካልእ ምንጪ ድሕነት ከም ዝረኽቡ ብርግጽ ነገራ። እቲ ብልዕሊ ኣይሁድ ዝመጽእ ዝነበረ ስደት እንዳገደደ ምስ ከደ ኣስቴር እውን ብህይወት ክትተርፍ ከም ዘይትኽእል ኣረድኣ። በዚ ግዜ እዚ መርዶክዮስ ህዝቡ ተጸራሪጉ ክጠፍእን ዝኣተወ ቃል ከይፈጸመ ክተርፍ ፈጺሙ ዘይፍቅድ ኣብ ልዕሊ እግዚኣብሔር ዓብ እምነት ኣለዎ። ድሕሪ መርዶክዮስ ንኣስቴር ንስኺ ንግስቲ ንምዃን ዝበቓዕክስ ንኸምዚ ዝኣመሰለ ግዜ ምዃኑ መን ይፈልጥ ዝብል ሕቶ ኣቕረበላ። መርዶክዮስ ኣብ ኣምላኹ ሙሉእ ብምሉእ ተኣማሚኑ ነበረ። ኣስቴር ኣብ ጭንቂ ተዋሒጣ ድሕሪ ምጽናሕ ቁራጽ ውሳነ ትገብረሉ ሰዓት በጽሐ። ህዝባ ን3 መዓልቲ ምስ ኣኽጾሙ ንመርዶክዮስ ሓተተቶ። ኣብ መልእኽታ ኣብ መደምደምታ ድማ እንተ ጠፋእኽውን ክጠፊእ ብምባል እምነትን ትብዓትን ዘንጸባርቕ ዘይወላውል ሓሳብ ተዛረበት። ኣብ መወዳእታ እቲ ወሳኒ ሰዓት በጽሐ። ኣስቴር እቲ ዝበለጸ ናይ ክብሪ ክዳና ተኸደነት። ንጉስ ክሪኣ ከሎ ሓጎስ ንኽስምዖ ኢላ እትኽእሎ ኩሉ ገበረት። ድሕሪኡ ድማ ንሱ ናብ ዘለዎ ንምኻድ ቆሪጻ ተበገሰት። ኣስቴር ናይ ንግስቲ ክዳና ተኸዲና ናብ ንጉስ ክትኣቱ ኸላ ንናይ ኣምላኽ ህዝቢ ንምድሓን ህይወታ ኣብ ሓደጋ ይእትያ ነበረት። ነብሳ ጸቢቓ ኣዝዩ ክቡር ክዳን ለቢሳ ናብቲ ንጉስ ዝነበሮ ኸደት። ድሕሪኡ ነቲ ንጉስ ኣርጤክስ ኣብ ዝፋኑ ኮይኑ ክትሪኡ ናብ ዝከኣላ ውሽጢ ኣተወት። ሰብኣያ ድማ ረኣያ። እቲ ኩነታት ዘይተጸበየቶ ከም ዝኸውን ምጥርጣር የብሉን። ሽዑ ነቲ ናይ ወርቂ በትሪ ዘርግሓላ። ኣስቴር ምኽንያት መምጽኣኣ ክትዛረብ ኣፍቀደላ። ንኣምላኻን ንህዝባን ብምውካል እምነታ ብምግላጽን ክሳብ ሎሚ ንዘለዉ ኣገልገልቲ ኣምላኽ ዘደንቕ ኣብነት ሓዲጋያ። እንተኾነ ግን ኣስቴር በታ ዕለት ምእንቲ ህዝቢ ኣምላኽ ዝወሰደቶ ስጉምቲ መጀመርታ ናይቲ ተልእኾኣ ጥራይ ነይሩ። ቀዳማይ ኣርጤክስ ስምዒቱ ዝወላውልን ቀልጢፉ ዝሓርቕን ሰብ ብምንባሩ ይፍለጥ እዩ። እቲ ግሪኻዊ ጸሓፋይ ታሪክ ሄሮድስ ኣርጤክሰስ ምስ ግሪኽ ኣብ ዘካየደ ኹናት ኣብ ዝጸሓፎ ታሪክ ብዛዕባ ባህርቲ ንጉስ ዝገልጹ ገለ ኣብነታት ተቒሱሎ። እቲ ንጉስ ኣብ ሄሌስፖንት መራኽብ ብምስራዕ ድልድል ክስራሕ ትእዛዝ ሂቡ ነይሩ። እቲ ድልድል ብማዕበል ምስ ፈረሰ ኣርጤክሰስ ነቶም መሃንዲሳት ክሳዶም ክቕሎ ኣዘዘ። ካብኡ ሓሊፉ ድማ ብዓውታ ድምፂ ርግማ እንዳተነበበ ኣገልገልቱ ነቲ ባሕሪ ብምግፋእ ንሄሌስፖንት ክሰርሕዎም መምርሒ ሃቦም። ኣብቲ እዋን እቲ ኹናት ሓደ ሃብታም ሰብኣይ ወዱ ካብቲ ናይ ውትድርና ግዴታ ነፃ ክኸውን ምስ ለመኖ ኣርጤክስ ነቲ ወዲ ንኽልተ ክምቀል ኣዘዘ። ካብኡ ሓሊፉ ከም መቕጻዕቲ ንኻልኦት ኮይኑ እቲ ሬስኡ ካልኦት ኣብ ዝርእይዎ ቦታ ክቕመጥ ገበረ። ኣስቴር ነቲ ብልዕሊ ኣይሁድ ዝተኣወጀ ጥፍኣት ንኽተቋርጽ ልባ እንዳሰግአ ናብ ዙፋን ሰብኣያ ቀረበት። ንሱ ግን ብፍሽኽታ ተቐበላ። ኩሉ ኣቓልቦኣ ኣብቲ ኣብ ዙፋን ተቐሚጡ ዝነበረ ሰብ ነይሩ፣ ምኽንያቱ ህይወታ ኣብ ኢዱ ስለ ዝነበረት። እቲ ንጉስ ኣስቴር ናብኡ ክትቀርብ ከላ ኣተኪሩ ረኣያ። ድሕሪኡ ድማ ነቲ ናይ ወርቂ ዘንጉ ዘርግሓላ። እዚ ተግባር እዚ ዓብ ቦታ ዝወሃቡ እኳ እንተዘይመሰለ ህይወት ኣስቴር ኣድሒንዋ እዩ። ምኽንያቱ ንጉስ ነቲ ዘንጊ ምዝርግሑ ኣስቴር ብዘይፃውዒት ናብኡ ብምምጻእ ዝፈጸመቶ ጥፍኣት ይቕረ ከም ዝበለላ ዘርኢ እዩ። ኣስቴር ኣብ ጥቓ ዝፋኑ ምስ በጽሐት ኣመስኪና ኢዳ ዘርጊሓ ጫፍ እቲ ዘንጊ ተንከየት። ንጉስ ኣርጤክስ ኣዝዩ ሃብታም ከም ዝነበረን ዓብ ሓይሊ ከም ዝነበሮን ብንጹር ምርኣይ ይከኣል። ኣብቲ ዘመን እቲ ነገስታት ፋርስ ዝለብስዎ ዝነበሩ ንጉሳዊ ክዳን ብናይ ሎሚ ዋጋ ብሚልዮናት ዶላር ከም ዝግመት ይፍለጥ። ይኹን እምበር ንጉስ ንኣስቴር ፍሉይ ፍቕሪ ነበሮ። ንሳ እውን ነዚ ካብ ዓይኑ ክተንብቦ ትኽእል ነበረት። ንጉስ ከም ዝበላ ኦ ንግስቲ ኣስቴር ስለምንታይ መጺኺ?
انتي ختدلي كسافرق منغستي كون تخونه كهبك يبلا أستير نسبة كم مدر نمسنات كاب استعلم وديت نمدحانيلا نام نقص ممتعة أبو أقرامي إمنة تبعتن كم زلوا زر أقوان تخونه كساب حج سحاسبتو كوين اللايو يخون بر كاب أسخوف أتأكمات أبقد مئي تبيوا نبرو نتخرع نقص اتي بسح سأمنا أما خاريو كم زتالولون نتصفت وسبيت نخد قتل أبز إز السنة كم زفرن كم زكبرون كتردقون نبرا أستير أبقد مشمامنت نقص قدايا قليت أنا نقص انت تنقرو نيرا نقص نوردتك على إتا أما خارها مادما نتخصن مفشال قزي ركب نيرو سلاس أستير ننقص نابقب جاز أوعطو نقص بهانتي لوو أبتسد لغو قبجا نقص لومي مسهامين تقالي بلد نقص نتقبجا تقبيلو نهاماون تقوعو اتني أستير سراربا تباب استملقو نبرا كبر ساب استنكف نجار كي كبرت نتسا شغلاس نبر نجار نعو ان مقلات سخ الكوناتات أدالوات أستير نتعدما بتنقا أدالواتو التعدما زحنكوس قاون صبق ويني قريب نبرا أرتكساس بتعدما سلاس تحقوسا أستير ترالي نجار كتنقرو داك ماي حتاتا أستير حج اختصار كم زلوا أي تسمعان سلازي كابسن لعلي ننقصن همان أبتا أبسقط المعالتي تدالو كال أدمك ساتفو تصوعتو أستير أبس إوانزي كتزارب زي دليتلو مخنيات انتاين تيلنا اتنقوس بزوجوا أواج حزب أستير بملؤو كابكس مدرناي مدفع حدقا أقات إمو نبارا كابتو خبدات نايتو قداي تبقيسا أستير تزارب لغزي بتنقا أخت مرس نيروا سلازي نسابايا كساب كندي كم تخبرو تريالو كالا أقات أمن مفتار تزاربالو غزي أدنغويتو أستير قدايا سلازا شاقلان أبل باس نبرن مسراب هنتي تقوانتا نبرات ات تزاربالو تغكلنيا غزي بتأغستي تتصبا نبرات اتي أستير سرأيتو تأغستي تأنساسي رمز نبرو أقرنت نقرات نخفت أمو من قد خفيتو هاما ناي نقص النقصن مقص كم زرخة بس لستسمعو كابت قدامي كبجا دحريو نبي تغملس كالو تحقويسون منفس تحديسون نبارا يخون بر هاما أبتا أفتك بيت منغستي كحالف كالو عينو أبل المردوكيوس عرفة إذا أي هداوي حجوين كساقدو لفقادنيا نبارن مردوكيوس نهاما زي سقدالو سلازقنا زي كونس نسن مكبار حلون وسلازي فقدالون مس أملاخو سنبرو ركب كم ستنكفو سلازتسمعانيو يخون بر هاما مردوكيوس كم زي سقدالو مسرعية قطعو ندادا هاما نسبيتون فتوتون مردوكيوس كساقدالو فقادنيا زي مخانو مسنقروم قومتو كاب إسران كلتن ميترون دعال سخون عابو قندق تاكلن مردوكيوس نمسقال كاب نغوص فقاد كحتت مخاربو هاما بتزهبو حساب سلسة حقوسة بقونو بقو نتسبلوان مقبار قريتو تدالوا انتو خناقن بتالي تتقا نغوص دك اسكوستوي كالن سلازي مساكبت تاريخ بعوتا خنبابو لعزازة اتم مساكبتي كنبابو خلوو أو أرتكساس تعلم وديت كقتل سجل دبدابي ترخبه نقوس نتقداي ذكرو كقتلو وزحسو سوات تتحيزهم بموتقصي عم نبرو يخون بر نتوديت سك على مردوكيوس انتي تغيرلو نقوس مردوكيوس انت شلمات كم استوهبو حدثه أبسك زيزي والحد خمسي تقبرلو تنقرو نقوس بتخونتات اندحاسنة نتستفت رقيقان مقرام زحكزو بعال سلطان بيت منغستي أب قربان تلو حتاتا اتسكرم جن أبت بيت منغست استرخبه هاما نبرا هاما كمسيلو نقوز مزأ نمردوكيس نمقتال زخيل فقاد كاب نقوس نمركاب سلستان طيق خوني خيليو يخون بر هاما فقاد كرم محتاتو أرتكساس نقص نخخبرو استلي سب انتين تغيرو لخمس حشو حتاتو هاما نقص نزخ قبرو لستلي سب كاب وطاي كالق خون كم زيكل حسابه سلازة هاما نتسب عاب خبر خوها بخمس قبو تزاربه ات نقص كخبرو استلي سب نقص او خدان كلابسن حدا عاب بعال سلطان افرس نقص اواتيحو اب كتماسوسا كزاورون كل سب دا سمعه عاويلو خودسون حساب قربه هاما
እዚ ክብሪ እዚ ክወሃቦ ዝተሓሰበ ሰብ መርዶክዮስ ምዃኑ ምስ ፈለጠ ገጹ ክሳብ ክንደይ ከም ዝተለዋወጠ ምግማት ቀሊል እዩ። እቲ ዝኸፍአ ድማ ንጉስ ክብሪ መርዶክዮስ ክእውጅ ዝመደቦ ሰብ ሃማ ነበረ። ሃማ እቲ ዝተዋህቦ ስራሕ ከይፈተወ ብግዲኡ ድሕሪ ምፍጻሙ ውሽጡ እንዳተቃጸለ ናብ ቤቱ ተመለሰ። ሰበይቱን ፈተውቱን እዚ ዘይተጸበየ ኩነታት ምፍጻሙ መወዳእቱ ጽቡቕ ከም ዘይከውን ዘመልክት ምዃኑን ከምኡውን ምስቲ መርዶክዮስ ዝተባህለ ኣይሁዳዊ ኣብ ዝገጠሙ ቃልሲ ክሰዓር ከም ዘይተርፎን ነገርዎ። ኣስቴር ልመናኣ ንንጉስ ንምቕራብ ሓንቲ ተወሳኺ መዓልቲ ተዓጊሳ ምጽንሓ ሃማ ንገዛእ ርእሱ ናይ ውድቀት ኩነታት ከጠዓዕም ኣጋጣሚ ፈጠረሉ። ኣስቴር ድሕሪኡ ኦ ንጉስ ኣብ ቅድሚኻ ሞገስ እንተረኺበን ግርማኸ ባህንተይልዎን ህይወተይ ክተድሕነለይ ይልምነካ ኣለኹ፣ ህይወት ህዝበይ እውን ክተድሕነለይ ይልምነካ ኣለኹ በለቶ። ኣስቴር ንጉስ ባህ ዝበለ ውሳነ እንተገይሩ ነቲ ውሳነ ንምኽባር ድልውቲ ምዃና ከም ዝገለጸት ክንዝክር ኣለና። ኣስቴር ነቲ ንጉስ ብዕላማ ከም ምውራድ ተጠንቀቐት። ካብታ ቀዳመይቲ ሰበይቲ ንግስቲ ዝነበረት ኣስጢን ኣዝያ ዝተፈለየት ነበረት። ብተወሳኺ ኣስቴር ንጉስ ኣብ ሃማ እምነት ብምግባሩ ዕሽነት ከም ዝነበረ ክትዛረብ ኣይፈተነትን። ካብኡ ንላዕሊ ኣብ ህይወታ ኣብ ዝተጋረደ ሓደጋ ክከላኸለላ ንንጉስ ለመነቶ። እዚ ልመና እዚ ንንጉስ ከም ዘሰንበዶን ከም ዘገረሞን ጥርጥር የብሉን። ንምዃኑ ኸ መን እዩ ብኸምዚ ዝበለ ተባዓት ገይሩ ንንግስቲ ንምጉዳእ ዝተሃቀነ በለ? ኣስቴር ድማ ቀፂላ ከም ዝበለት ኣነን ህዝበይን ንጥፍኣት ንምቕታልን ንምጽናትን ተሸጥና ኣለና። ዝተሸጥናዮ ደቂ ተባዕትዮን ደቂ ኣንስትዮን ባሮት ንኽንከውን ጥራይ ነይሩ እንተዝኸውን ስቕ ምበልኩ ነይረ። እንተኾነ ግን እዚ ጥፍኣት እዚ ኣብ ልዑል ንጉስ እውን ጉድኣት ስለ ዘስዕብ ብዘይ ተገዳስነት ክሕለፍ የብሉን በለት ኣስቴር። ኣስቴር ዘጋጠማ ጸገም ገሊጻ ተዛሪባ እቲ ጸገም ንባርነት ናይ ምእታው ጉዳይ ነይሩ እንተዝኸውን ስቒላ ከም ተሓልፎ ገሊጻ። እንተኾነ ግን እዚ ናይ ዘርኢ ምጽናት ወዲት ኣብ ልዕሊ ንጉስ ከቢድ ክሳራ ስለ ዘስዕብ ብስቕታ ክሕለፍ ከም ዘይግብኦ ገሊጻ ትሉላ። ንጉስ ኣርጤክስ ድማ ብሓቂኸ ንሱ መን እዩ ከምዚ ዝበለ ነገር ንምግባር ክሳብ ክንዲ ዝደፈረ ሰብ መን እዩ? እቲ ሰብኣይ ከ ኣበይ ኣሎ ኢሉ ሓተተ። ኣስቴር ኣጻብዕታ ናብ ሃማ ቅኒዓ እቲ መጻርርትን ጸላእን እቲ እኩይ ሃማ ይበለት። ሃማ ብስምባደቕ ኣዚዙ ተረፈ። እቲ ዝተቆጥዐ ንጉስ ድማ እቲ ዝኣምኖ ኣማኻሪኡ ከም ዘታለሎን ነታ ዝፈትዋ ሰበይቱን ክትቀተል ኣብ ዝእዝዝ ሰነድ ከም ዝፍርም ከም ዝገበሮን ምስ ኣስተውዓለ ገጹ ብቁጥዐ ቀይሐ። እቲ ንጉስ ቁጥዑ ክሳብ ዝበርዳሉ ናብቲ ቦታ ኣታኽልቲ ኸደ። ሃማ እቲ ዘይተፈለጠ ምስጢራዊ ጸላኢ ምዃኑ ምስ ተቃልዐ ኣብ እግሪ ንግስቲ ወዲቑ ለመና። ንጉስ ተመሊሱ ክመጽእ ከሎ ሃማ ኣብ ዓራት ኣስቴር ተደፊኡ ክልምና ረኣዮ። ኣብዚ ግዜ እዚ ንጉስ ዝያዳ ሓረቐ። ንግስቲ ኣብ ገዛይ ክዲ ፈርዲ ዘልብ ብምባል ወንጀሎ። እዚ ክስ እዚ ሃማ ሞት ከም ዝጽበዮ ዘመልክት ነበረ። ድሕሪኡ ሃማ ገጹ ተሸፊኑ ክውሰድ ተገበረ። ኣብዚ ግዜ እዚ ሓደ ካብቶም ዓስከራት ንጉስ ሃማ ንመርዶክዮስ ክሰቕለሉ ዘዳለዎ ዓብ ጉንዲ ከም ዘሎ ንንጉስ ነገሮ። ኣርጤክስስ ድማ ሃማ ባዕሉ ኣብቲ ጉንዲ ክስቀል ብኡ ንብኡ ኣዘዘ። ኣብ መወዳእታ ንጉስ መርዶክዮስ መን ምዃኑ ፈለጠ። ካብ ዝተኣለመሉ ናይ ቅትለት ወዲት ዘድሓኑ እሙን ሰብ ጥራይ ዘይኮነስ ናይ ኣስቴር መዕበይ ቦኣ ምዃኑ እውን ተገንዘበ። ኣርጤክስስ እቲ ሃማ ዝነበሩ ስልጣን ቀዳማይ ሚኒስቴር ንመርዶክዮስ ሃቦ። ንጉስ ቤት ሃማን እቲ ዝነበሩ ብዙሕ ሃብትን ንኣስቴር ኣውረሳ። ንሳ ድማ ንመርዶክዮስ ኣብ ልዕሊ እቲ ንብረት ሃማ ሸሞቶ። ኣስቴርን መርዶክዮስን ካብ ሞት እኳ እንተደሓኑ ንግስቲ ግን ዕረፍቲ ነበራን። ምክንያቱ ኣይሁድ ክጠፉ ሃማ ዘውፅኦ ኣዋጅ ኣብ ምልእቲ ግዝኣት ተዘርጊሑ ነበረ። ሃማ ነዚ ኣረሜናዊ መጥቃዕቲ ንምፍጻም ዝጥዕም ግዜ ንምፍላጥ ዕጫ ኣውፅኡ ነበረ። ኣይሁድ ክጠፍኡ ዝተሓሰበ መዓልቲ ክበጽሕ ኣዋርሕ ተሪፍዎ ነበረ። ኣስቴር ንኻልኣይ ግዜ ህይወታ ንሓደጋ ብምቅላዕ ንጉስ ከይጸዋዓ ኣብ ቅድሚኡ ቀረበት። ኣብዚ ግዜ ኣስቴር ኣብ እግሪ ንጉስ ወዲቓ ብዛዕባ ህዝባ እንዳልቀሰት እቲ ዝወፀ ኣሰቃቂ ኣዋጅ ክስረዝ ንሰብኣያ ለመነቶ። ይኹን እምበር ብሽም ነገስታት ፋርስ ዝወፀ ሕጊ ክስረዝ ይከኣል ኣይነበረን።
ስለዚ ንጉስ ሓድሽ ሕጊ ከውፅኡ ንኣስቴርን መርዶክዮስን ስልጣን ሃቦም። በስተማ ኣይሁድ ንርእሶም ክከላኸልሉ መሰል ዝህቦም ካልኣይ ኣዋጅ ወፀ። ድሕሪኡ ፈረሰኛታት ናብ ኩሎም ቦታታት ብቕልጡፍ ብምኻድ ንኣይሁድ እቲ ናይ ብስራት መልእኽቲ ኣብፅሑ። ብዙሓት ናይ ምንባር ተስፎም ዳግማይ ለምለመ። ኣብቲ ሰፊሕ ግዝኣት ዝነበሩ ኣይሁድ ንነብሶም ዳዕጠቑ ንውግእ ተዳለዉ። እቲ ኣይሁድ ክጠፍኡሉ ዝተመረፀ መዓልቲ ምስ በፅሐ ህዝቢ ኣምላኽ ንነብሶም ንምክልኻል ተዳልዮም ነበሩ። ብዛዕባ እቲ ሓድሽ ቀዳማይ ሚኒስተር ዝኾነ ኣይሁዳዊ መርዶክዮስ ዝገልጽ ወረ ኣብ ኩሉ ስለ ዝተዘርግሐ ብዙሓት በዓል ስልጣናት ፋርስ እውን ምስ ኣይሁድ ተሰለፉ። ኣምላኽ ድማ ንህዝቡ ዓብ ዓወት ሃቦም። ህዝቢ ኣምላኽ ንጸላእቶም ሙሉእ ብምሉእ ዓወት ብምርካብ ሃማ ካብ ዘዳለወሎም ጥፍኣት ክድሕኑ ከኣሉ። ካብዚ ንላዕሊ ድማ ናይ ትኽፉእ ሰብ ማለት ናይ ሃማ 10 ደቀ ተባዕትዮ እውን ተቐተሉ። መርዶክዮስ ኣብቲ ሓደ ምዕራፍ መጽሓፍ ቅዱስ ዝኾነ መጽሓፍ ኣስቴር ሰፊሕ ሽፋን ዝተዋህቦ ሰብ እዩ። ኣብ ቤተ መንግስቲ ፋርስ ዝሰርሕ ኣይሁዳዊ ሙሩኽ ክኸውን ከሎ እቲ ታሪክ ዝተፈጸመ ኣብ 5ይ ክፍለ ዘመን ቅድሚ ልደተ ክርስቶስ ኣብ ዘመን ንጉስ ኣርጤክሰስ እዩ። መርዶክዮስ ንንጉስ ንምቕታል ዝተሸረበ ውዲት ብምቅልዑ ይፍለጥ። ንጉስ እውን ኣመስኪኑ ንመርዶክዮስ ኣብ ቅድሚ ህዝቢ ኣኽቢርዎ እዩ። እቲ ናይ ክልቲኦም ጸላእ ዝነበረ ሃማ ድሕሪ ምማቱ ንጉስ ንመርዶክዮስ ኣብ ቦታ ሃማ ቀዳማይ ሚኒስተር ገይሩ ሾሞ። በስተማ መርዶክዮስ ኣብ ግዝኣት ፋርስ ንዝነበሩ ኣይሁድ ካብቲ ናይ ምጽናት ዘመተ ንምድሓን ዘኽእል ኣዋጅ ከውፅእ ከኣለ። ኣብ መጀመርያ 20 ክፍለ ዘመን ገሊኦም ሊቃውንቲ ታሪክ መጽሓፍ ኣስቴር ልቢ ወለድ ምዃኑን መርዶክዮስ ዝበሃል ሰብ ህያው ከም ዘይነበረን ይዛረቡ ነበሩ። ይኹን እምበር ኣብ 1941 ሓደ ሊቅ ስነ ጥንቲ ንታሪክ መጽሓፍ ቅዱስ ዘራጉድ መርድዖ ረኸበ። እቶም ተመራመርቲ ማርዱካ ወይ መርዶክዮስ ዝብል ስም ዝተጻሕፎ ጥንታዊ ናይ ፋርስ ጽሑፍ ኪኒፎም ረኸቡ። እዚ ሰብ እዚ ኣብ ሱሳ ዝሰርሕ በዓል ስልጣንን ምናልባት እውን ናይ ቁፅሪ በዓል ሞያ ከም ዝነበረን ተገሊጹ። ሓደ ካብ መብረቃውያን ሊቅ ታሪክ ከም ዝገልጾ ኣብቲ እዋንቲ ካብ መጽሓፍ ቅዱስ ወጻኢ ንመርዶክዮስ ዝጠቅስ ምስክርነት መወከሲ እዚ ጽሑፍ ኪኒፎርሚ ብምባል ገሊጹ እዩ። ድሕሪዚ ምሁራት ብሽሓት ዝቑጸሩ ካልኦት ጽሑፋት ኪኒፎርም ፋርስ ረኺቦም ኣለዉ። ካብዚኦም ኣብ ዘመነ ግዝኣት ቀዳማይ ኣርጤክሰስ ዝተቐረጹን ኣብ ፍርስራስ መስገ ቤትን ኣብ ከባቢ ፐርስፒሊን ዝርከቡ ዝተፈላለዩ ጽሑፋት ይርከብዎም። እዞም ጽሑፋት እዚኦም ብቋንቋ ኤላም ዝተጻሕፉ ክኾኑ ከለዉ ኣብ መጽሓፍ ኣስቴር ዝርከቡ ብዙሓት ኣስማት ሒዞም ይርከቡ። ሓደ ካብቶም ጽሑፋት ማርዱካ ዝተባህለ ሰብኣይ ኣብ ቤተ መንግስቲ ሱሳ ከም ጸሓፊ ኮይኑ ይሰርሕ ከም ዝነበረን ተርጓሚ እውን ከም ዝነበረ ይገልጽ። እዚ ሓበሬታ እዚ መጽሓፍ ቅዱስ ብዛዕባ መርዶክዮስ ምስቲ ዝህቦ መግለጺ ይሰማማ። መርዶክዮስ ኣብ ቤተ መንግስቲ ንጉስ ኣርጤክሰስ ዝሰርሕ ዝነበረን እንተወሓደ ክልተ ቋንቋታት ዝዛረብ ሰበ ስልጣን ነይሩ። ኣብ መንጎቲ ኣብቶም ጽሑፋት ዝተጠቐሰ ማርዱካን ኣብ መጽሓፍ ቅዱስ ዝተገለጸ መርዶክዮስን ዘደንቕ ተመሳሳልነት ኣሎ። ኣብ ተመሳሳሊ ዘመንን ተመሳሳሊ ቦታን ዝነብሩ ኮይኖም ኣብ ተመሳሳሊ ናይ ስራሕ ቦታ እውን ከም ሰበ ስልጣን ኮይኖም ኣገልጊሎም እዮም። እዚ ኩሉ ተመሳሳልነት ማርዱካን መርዶክዮስን ሓደ ሰብ ከም ዝኾኑ ናብ ዝብል መደምደምታ የብጽሕ። ኣስቴር ንህዝባ ዘድሓነትሉ ታሪክ ከም ዘርእዮ ንሳ በላሕን ቆራፅን ኮይና ንዝኾነ ነገር ዘይትተሃወኽ ጓል ኣንስተይቲ ነበረት። ኣብቲ እዋን እቲ ኣይሁድ ኣብ ዝነበሩሉ ግዝኣት ብናይ ሓደ ክፉእ ሰብ ውዴት ናይ ሞት ግብጃ ተዳሊሎም ነበረ። ኣምላኽ ግን ንኣስቴር ተጠቂሙ ንኣይሁድ ኣድሓኖም። ኣስቴር ወለዳ ዝሞትዋ ብመርዶክዮስ ኢድ ዝዓበየት ትሕቲ ጓል ነበረት። ስደተኛ እኳ እንተነበረት ኣብ ቅድሚ ንጉስ ተፈታውነት ረኺባ ንግስቲ ክትከውን በቂዓ። ትሕትናኣ ንንጉስን ሰብኣያን ይገርሞም ነበረ። ኣስቴር ካብ ተቐደመይቲ ሰበይቲ ንጉስ ዝነበረት ኣስጢን ኣዝያ ዝተፈለየት ነበረት። ኣስቴር ገና ኣብ ንእስነታ ኣዝዩ ከቢድ ሓላፍነት ክትስከም ግድን ኮይኑዋ ነበረ። እዚ ድማ ኩናትን ናይ ሞት ፍርዲ ምእዋጅ ዝሓወሰ ንጉሳዊ ኣዋጃት ምውፃእ ዝሓወስ ስራሕ እዩ። እዚ ቀሊል ከም ዘይነበረ ንጹር እዩ። ይኹን እምበር እስራኤላውያን ክጠፍኡ ፍቓድ ኣምላኽ ኣይነበረን። ምክንያቱ
እቲ ናይ ወዲ ሰብ እንኮ ተስፋ ዝኾነ መሲሕ ካብ ዝዓለይቲ ዝዩ ዝመጽእ ነይሩ። ስለዚ ድማ ኣምላኽ ንኣይሁድ ንምድሓን ነታ በላሕ ኣስቴር ተጠቀመ። እቲ ዓባይ ንግስቲ ኣስቴር ዝተርኽ ናይ መጽሓፍ ቅዱስ ታሪኽ በዚ ይዛዝም። ኣብ ዝቕጽል መደብና ክሳብ ንራኸብ ሰላም ኣምላኽ ምስ ኩላትና ይኹን። ኣሜን።